እቲ ፊልም ዝጅምር ራፋ ዝተባህለ ሓደ ናይ ሞተር ተወዳዳሪ እናርአየና እዩ። ራፋ ኣብ ስፔን ውሽጢ ካብ ዝርከቡ ብናይ ሞተር ተወዳደርቲ መንጎ ኣብ ቀዳማይ መስርዕ ይዝርከብ። ንብዙሓት ግዜያት እውን ብናይ ሞተር ፉክክር ሻምፒዮን ብምዃን እቲ መስርዕ ሒዝዎ ይዝርከብ። ኣብዚ ሕጂ ድማ ኣብ 2 ዓመት ሓንሳብ ንዝካየድ ናይ ሻምፒዮን ውድድር ንምስታፍ ምድላው ወዲኡ እዩ። ራፋ እውን እቲ ውድድር ድሕሪ ምጅማሩ እቲ ናይ ቅድሚት ቦትኡ ክሕዝ ክኢሉ እዩ። ኮይኑ ግን እቲ ናይ ፈረማ ዙር ምስ ተወድአ እታ ሞተሩ ኣብ መንጎ ትበላሾ። ራፋ እውን በቲ ናይታ ሞተር ስለ ዝተዓናቐፈ ብጣዕሚ ተቆጢዑ። ምክንያቱ እውን ናብዚ ውድድር ንኽሳተፍ ተመሊሱ 2 ዓመት ክጽበ ስለ ዝኾነ እዩ። ራፋ ብቁጣዕ ኮፍ ኢሉ ኣብ ቀጻሊ እንታይ ከም ዝገብር ንብሕቱ እናሓሰበ እንከሎ ረጂና ዝተባህለት ጓል ናብኡ ትመጽእ። ረጂና እውን ንዕኡ ብጣዕሚ ፍሉጥ ዝኾነ ብራንድ ካምፓኒ ከም ዘለዋ ትዛረቦ። እቲ ካምፓኒ እውን ናይ ሞተር ክእለት ዘለዎ ሰብ ስለ ዘድልዮም ንሱ ንኽኣቱ ሓሳብ ተቐርበሉ። ራፋ ድማ ኣብዚ ሕጂ ንሱ ዝሰርሖ ስራሕ ስለ ዘይብሉ ብናይ ረጂና ሓሳብ ብቕልጡፍ ይሰማማዕ። እቲ ምርኢት ዝወስደና ሕጂ ራፋ ናብታ ናይ ቅድሚ ሕጂ በዓል ገዝኡ ናብ ናታልያ ኸይድ። ምስ ናታልያ እውን ተፋቲሑ እንትኾን ንወዱ ማቲዩ ግን ቀዳምን ሰንበትን ምስኡ ግዜ ንኽሕልፍ ስለ ዝተሰማምዑ ንኽወስዶ ይመጽዩ። ኮይኑ ግን ራፋ ብጣዕሚ ዘንጊዑ ስለ ዝመጸ ናታልያ ተቆጢዓትሉ ትኸይድ። ራፋ ድማ ንወዱ ሒዙ ናብ ገዝኡ ይኸይድ። ማቲዩ እውን ናብ ናይ ኣቦኡ ገዛ እንትመጽእ ኩሉ ሻዕ ሕጉስ እዩ ዝኸውን። ምክንያቱ ድማ ኣብ ናይ ኣቦኡ ገዛ ኩሉ ሻዕ ዝፃወተሉ ኣቕሓ ይስእንን። ኣብቲ ገዛ ውሽጢ እውን ራፋ ንብዙሕ ግዜያት ተወዳዲሩ ብዝሰዓሮ ምክንያት ብዙሓት ዋንጫ ኣብኡ ነይሮም እዮም። ራፋ ምስ ማቲዩ ብምዃን 2 መዓልትታት ድሕሪ ምሕላፎም ተመሊሱ ናብ ወዲኡ ይወስዶ። ንናታልያ ድማ ተመሊስና ብሓንሳብ ንንበር ክብል ይሓታ። ኮይኑ ግን ናታልያ ራፋ ንሞተር እምበር ንሰበይቱ ግዜ ስለ ዘይህብ ተመሊሳ ምስኡ ክትከውን ኣይትደልን። ብምቕጻል ድማ ራፋ ናብ ረጂና ይኸይድ። ራፋ እውን ኣብቲ ካምፓኒ ውሽጢ ንኽቁፀሩ ምስቶም 3 ናይ ሞተር ክኢላታት ክወዳደር እዩ ዘለዎ። ረጂና ድማ ነቶም 3 ተወዳደርቲ ካባኻትኩም ዝበለጸ ወሲድና ኢና ንቆጽር ስለዚ ብሙሉእ ዓቕምኹም እተው ክትብል ትዛረቦ። ኣብ ናይ ረጂና ካምፓኒ ንምቁጻር እውን ራፋ እቲ ቀዳማይ ዙር ብሓንሳብ ይጅምሩ። ኣብዚ ሰዓት ድማ ራፋ ናይ ቀዳማይ ቦትኡ ሒዙ እዩ ዘሎ። ረጂና እውን ራፋ ከሰንፍ እያ ትደሊ። ምክንያቱ ድማ ንራፋ ልክዕ ምስ ረኣየቶ እያ ዝፈትወቶ። እቲ ምርኢት ዝወስደና ራፋ ናብ ናታልያ ኸይድ። እቲ ገዛ ውሽጢ ኩሉ ፋሕ ብትን ኢሉ በዓልቲ ገዝኡ ድማ ኣምሪራ እናበኸየት ይረኽባ። ራፋ ድማ ንናታልያ እንታይ ከም ዘጓነፋ ይሓታ። ናታልያ እውን ምስቶም ናይ መድሓኒት ኢምፖርተር እናሰርሐት ከም ዝነበረትን ሕጂ ኣብ ከቢድ ኪሳራ ውሽጢ ከም ዝኣተወት ትዛረቦ። ናታልያ እውን ካብቶም ዓይነት ሰባት ንኽትርሕቕን ሰላማ ክትረክብን 200,000 ዩሮ ክትከፍል እዩ ዘለዋ። ራፋ ድማ ንድሕንነቶም ክብል ናታልያ ምስ ማቲዩ ሒዝዎም ናብ ገዝኡ ይኸይድ። ራፋ እውን ንበዓልቲ ገዝኡ ናታልያ እናተዓዘበ ካብ ልቡ ይሓዝነላ። ዋላ እኳ ምስ ናታልያ ብምዃን ብሓንሳብ ተዘይነበሩ ኣደ ወዱ ስለ ዝኾነት ብጣዕሚ እዩ ዝፈትዋ። እቲ ምርኢት ዝወስደና ራፋ ናብ ነባር መሓዝኡ ኳርቴዝ እዩ ዝኸደ። ንኳርቴዝ እውን ኣፍቃሪቱ ዝኣተወቶ ፀገም ድሕሪ ምዝራቡ ከምዚ ዓይነት ስራሕ ዝሰርሕ ዘሎ ሰብ መን ምዃኑ ይሓቶ። ኳርቴዝ ድማ ካርሎስ ዝተባህለ ሓደገኛ ሰብ ብዘይሕጋዊ መንገዲ መድሓኒት ዘዘዋውር ከም ዘሎ ይዛረቦ። ራፋ ድማ ድሕሪ ናብ ካርሎስ ምኻዱ ከዘራርቦ ከም ዝደሊ ይዛረብ። ኮይኑ ግን ካርሎስ ንዕኡ ከዘራርብ ፈቓዱ ኣይነበረን። በዚ ምክንያት እውን ራፋ ናተቆጥዐ ናብ ገዝኡ ይምለስ። ብቁልጡፍ ግን ናብ ራፋ ካብ ናይ ካርሎስ ስልኪ ይድወሎ። ካርሎስ እውን ራፋ ናይ ናታልያ ኣፍቃሪ ከም ዝኾነ ስለ ዝፈለጠ ኣብዚ ሕጂ ክረኽቦ እዩ ዝደሊ። ንራፋ ሒዞም ድማ ናብ ማርሴለስ ይኸዱ። ቦራ ዝተባህለ እውን ናይ ካርሎስ የማናይ ኢዱ ንራፋ ሓደ ቦርሳ ሂቦ። እቲ ቦርሳ ሙሉእ ብናይ ኮንትሮ ኣቑሑት ዝተመልአ ምዃኑ ይዛረቡ። ራፋ እውን ናይ ኣፍቃሪቱ ዕዳ ንኽኸፍል እቲ ቦርሳ ብፖሊስ ከይተተሓዘ ናብቲ ዝተላኣኸ ቦታ ከብፅሕ ኣለዎ። ራፋ እውን ብዝግባእ ነቲ ቦርሳ ከም ዘብፅሖ ይዛረብ እሞ ጉዕዝኡ ይጅምር። ብቕልጣፈ እውን ኣብቲ ኣስፋልት እናዘወረ እንከሎ ብናይ ራፋ ቅልጣፈ ዝተጠራጠሩ ፖሊሳት ንዕኡ ክኽተሉ ይጅምሩ። ኮይኑ ግን እቲ መንገዲ ክራውድድ ስለ ዝነበረ እቶም ፖሊሳት ብቐሊሉ ክሕዝዎ ይከኣሉ። ራፋ እውን ነፃ መንገዲ ምስ ረኸበ ብቕልጡፍ ካብቶም ፖሊሳት ክሃድም ክኢሉ እዩ። ራፋ ድማ ድሕሪ ናብ ካርሎስ ምኻዱ እቲ ቦርሳ ይዎ። ካርሎስ እውን ኣብቲ ቦርሳ ውሽጢ ዘሎ ነገር ዘይረብሕን ዘይጠቅምን ከም ዝኾነ ይዛረቦ። ካርሎስ ምስ ቦረ እውን ነዚ ዝገበሩሉ ተዘራሪቦም ስለ ዝኾነ ንራፋ ክፍትኑ እዩ። ራፋ እውን እቲ ፈተና ክሓልፍ ስለ ዝኸኣለ ን2 ኣዋርሕ ዝኣክል ንካርሎስ ተኣዚዝዎ ናይ ኣፍቃሪቱ ዕዳ ኩሉ ክስረዝ እዩ። ራፋ እውን ካብ ካርሎስ ብዝመፀ ሓሳብ ይሰማማዕ። ካርሎስ ድማ ንራፋ ሓደ ስልኪ ሂቦሞ ኩሉ ሻዕ ክራኸብሉ ዝኽእሉ በዚ ስልኪ ጥራሕ ከም ዝኾነ ይዛረቡ። ራፋ እውን ካብቲ መዓልቲ ንሳ ጀሚሩ ነቲ መድሓኒት ምዝውዋር ይቕፅል። ነቶም መድሓኒት ድሕሪ ምውሳድ ድማ ንኣፍቃሪቱ ናታሊ ኢሉ እውን ንወዱ ማቲዮ ግዜ ክህቦም እዩ ዘለዎ። ብኻልእ መልክዑ ናብ ናይ ረጂና ካምፓኒ ሞተር ውድድር ንኽሳተፍ እናኸደ ስለ ዝነበረ
ኣብዚ ሕጂ ብጣዕሚ ብጭንቀት ተወጢሩ እዩ። ሓደ መዓልቲ ድማ ራፉ ናብቲ ውድድር እናኸደ ቦሮ ይድውለሉ ኢሉ እውን ቦሮ ብቕልጡፍ ንኽመጽእ ስለ ዝኣዘዞ ነቲ ውድድር ገዲፉ ናብ ቦሮ ይኸይድ። ቦሮ እውን ሓደገኛ ዝኾነ መደንዘዚ ሓሽሽ ከም ዝሓዘን ነዚ መደንዘዚ ሓሽሽ እውን ናብቲ ዝሓበረ ቦታ ንኸብጽሖ ይዛረቦ። ራፉ ድማ መንገዱ ይጅምር። ኣብዚ ሕጂ ግን እቶም ፖሊሳት ራፉ ኩሉ ሻዕ በዚ ከም ዝሓልፍ ስለ ዝፈለጡ ናተጸበይዎ እዮም ነይሮም። እቲ መንገዲ ክራውድድ እንተኾይኑ እኳ ንራፉ ንምሓዝ ዝጥዕሞም ናይ ሞተር ፖሊሳት እዮም መጽዮም። ራፉ ድማ ኣብዚ ሕጂ ሰዓት ሒዝዎ ዘሎ ሞተር ምስቶም ናይ ፖሊሳት ሞተር ማዕረ ክፈጥነሉ ይከኣልን። በዚ ምኽንያት እውን እቶም ፖሊሳት ብጣዕሚ ይጽግዕዎ። ራፉ ድማ ኣብ ትሕቲ ሓንቲ መኪና ተሓቢኡ ይሕልፎም። ካብዚ እንድሕር ድማ ኒንጃ ካዋስክ ዝተባህለ ናይ ውድድር ሞተር ዘየምጽእሉ እንድሕር ደኣ ኮይኖም ከም ዘይሰርሕ ይዛረቦም። ካርሎስ እውን ራፉ ዝሓቶ ዘሎ ሞተር ብጣዕሚ ክባር ከም ዝኾነ ይፈልጥ እዩ። እንተኾነ ግን ራፉ እናሰርሐሎም ዘሎ ስራሕ ብጣዕሚ እናረብሖም ስለ ዝኾነ እቲ ሞተር ንኸምጽኣሉ ይሰማማዕ። ራፉ እውን ድሕሪ ናብ ገዝኡ ምምላሱ ናታሊ ኣበይና ዋዕለ ከም ዝመጽእ ተሓቶ። ራፉ ድማ ምስ መሓዙኡ ኳርቴዝ ብምዃን ምስ ካርሎስ ንዘለዋ ጸገም ከም ዝፈትሖ ይዛረባ። ራፉ እውን ነታ ኣፍቃሪቱ ምስ ካርሎስ ይሰርሕ ከም ዘሎ ዘይተዛረባ ንኸይትጨናነቕ ኢሉ እዩ። እቲ ምሪድ ዝወስደና ካርሎስ እቲ ራፉ ዝሓተቶ ሞተር ኣምጽኢሉ እዩ። ራፉ ድማ ነቲ ዝፈቶ ቀልጣፋ ሞተር ብምርካቡ ብሕጉስ ናብ ስርሑ ይምለስ። ራፉ እውን ነዚ ቀልጣፋ ሞተር ስለ ዝረኸበ ክሳብ ሕጂ ካብ ናይ ፖሊሳት ትዕዝብቲ ክወጽእ ክኢሉ እዩ። ንብዙሕ ግዜ እውን ብዙሓት መድሓኒት ምስ ዘመላልስ ዋላ ሓንቲ ግዜ እውን ፖሊሳት ክሕዝዎ ይከኣሉን። እዚ ከምዚ ኢሉ እንከሎ ናብ ናይ ሬጂና ካምፓኒ ንምእታው ናይ 4ይ ዙር ውድድር ይጅምር። ራፉ ድማ ናይ ቅድሚት ቦትኡ ብምሓዝ ይዝውር እዩ ነይሩ። ሓደ ሞተር ግን ንራፉ ኣብ ዝቐድመሉ ሰዓት ብሕርቃን ነቲ ጎማ ይነኽኣሉ። ኣብዚ ሰዓት እውን እቲ በዓል ሞተር ይወድቕ እሞ እቲ ጸወታ ይቋረጽ። ድሕሪ እቲ ውድድር ድማ ራፉ ንሬጂና እቲ ተግባር ፈሊጡ ዘይኮነስ ብዘይፍላጡ ምዃኑ ይዛረባ። ኮይኑ ግን እቲ ዝወደቐ ተወዳዳራይ ብፍላጡ ከም ዘውደቐ ይዛረብ። በቲ ሞጎት ምኽንያት ድማ ሬጂና ኣብ ቀጻሊ መዓልቲ ንኽመጹን ተመሊሶም ንኽወዳደሩ ትሕብረሎም። ራፉ ናብ ገዛ እንትምለስ ናታሊ ንዕኡ ገዲፋ ክትከይድ እያ። ምኽንያቱ እውን ራፉ ከምቲ ናይ ቅድሚ ሕጂ ሎሚ እውን ንዓኣ ግዜ እናሃባ ኣይነበረን። ራፉ ከዓ ነታ ኣፍቃሪቱ ኩሉ ነገር ዝሓሸ ከም ዝኸውንን ሓደ መዓልቲ ኩሉ ሚስጥር ከም ዝዛረባን ቃል ይኣትወላ። ቦሮ እውን ስለ ዝደወለሉ ናብኡ ይኸይድ። ንራፉ ከዓ ብቕልጡፍ ክበጽሕ ዘለዎ መድሓኒት ከም ዘሎ ይነግሮሞ ነቲ መድሓኒት ሒዙ ጉዕዙኡ ይጅምር። ኮይኑ ግን እቶም ህዝቢ ናይ ተቃውሞ ሰልፊ ወፂኦም ስለ ዝነበሩ እቲ መንገዲ ኩሉ ተዓጽዩ እዩ። ብዙሓት ፖሊስ እውን ነቲ ህዝቢ ንኽህድኡ ኣብቲ ቦታ ነይሮም እዮም። ራፉ ግን ብድፍረት በቶም ፖሊሳትን ህዝብን መንጎ እናሓለፈ ጉዕዙኡ ይቕጽል። ራፉ ድማ ንኩሎም ሰባት ድሕሪ ምሕላፉ ሓደ ፖሊስ ናይቲ ሞተር ጎማ ይሃርመሞ ይወድቕ። እቶም ፖሊሳትን ሲቪላትን እውን ነቲ ሰልፊ ገዲፎም ንራፉ ከጓይዎ ይጅምር። ራፉ ከዓ ነታ ሞተር ገዲፉ ብእግሩ ገይሩ ካብቲ ቦታ ይሃድም። ንቦሮ እውን ደው ኢሉ ኣብ ዓብዪ ጸገሜ ማኪና ሒዝካለይ ንዓ ክብል ይዛረቡ። እንቦሮ ድማ ማኪና ሒዞም ምስ መጹ ራፉ ናብቲ ማኪና እናጎየ ይኸይድ። ኣብዚ ሰዓት እቶም ፖሊሳትን ተቃወምትን ናብታ ዝነበሩላ ማኪና ብዙሕ ሽጉጥ እኳ እንተተኮሱ ናይ ንራፉ ማኪና ግን ዝህሳይ ኣይነበረን። ንጽባሒቱ ካርሎስ ኣብ ልዕሊ ቦሮ እናተቆጣ እዩ። ራፉ ዝመሰለ ጠቓሚ ሰብ ናብ ከምዚ ዓይነት ጸገም ንምንታይ ትሰድዎ ኢሉ ብጣዕሚ ይቁጣዕ። ኮይኑ ግን ቦሮ ብዛዕባ እቲ ዝተፈጠረ ዋላ ሓንቲ ከም ዘይፈልጥን ብስሕተት ከም ዝኾነን ይዛረብ። እዚ ከምዚ ኢሉ እንከሎ ናታሊ እቲ ሓቂ ፈሊጣቶ እያ። ራፉ ካብቲ ሞተር ምስ ወደቐ ዝተሃሰዮ ኣካሉ ምስ ረኣየት ንሃታ ዕላ ንምኽፋል ምስ ካርሎስ ይሰርሕ ምህላው ፈሊጣ እያ። ናታልያ እውን ንራፉ ሓቂፋ ካብ ሕጂ ንዳሓር ገዲፋቶ ከም ዘይትኸይድ ቃል ተኣትወሉ። እዚ ከምዚ ኢሉ እንከሎ ሎማዓንቲ ናብ ናይ ሬጂና ካምፓኒ ንምእታው ናይ መወዳእታ ውድድር ክካየድ እዩ። እቲ ውድድር እውን ድሕሪ ምጅማሩ ራፉ ኣብ መወዳእታ መስርዕ እዩ ዝርከብ። ራፉ እንታይ ከም ዝኾነ እኳ እንተዘይተፈልጠ ካልእ መንገዲ ስሒቱ ናብ ካልእ ሜዳ ኣቱ። ሬጂና ከዓ በዚ ነገር ብጣዕሚ ትቁጣዕ። ምኽንያቱ እውን ንሳ ክትቆጽሮ እትደልን ሓቢርዋ ክሰርሕ እትደልዮን ራፉ ስለ ዝነበረ እዩ። ከምዚ ኢሉ እንከሎ ራፉ ኣብቲ ምሸት ከይተደወሎ ናምኒ ቦሮ ይኸይድ። ቦሮ ምስ ሓው እውን እናተዘራረቡ ራፉ ናብቲ ብጽብጽ ቦታ ስለ ዝለኣኽዎ ብፍላጦም ምዃኑ ይሰምዕ። እቶም ሰባት እውን ራፉ ካብኣቶም ብዝሓሸ እናሰርሕ ስለ ዘሎ ንዕኡ ንምቕታል እዮም ዝደለዩ። ራፉ እውን ነዚ ምስ ዝሰምዕ ነቲ ናይ ርእሱ ሄልሜት ሒዙ ብምኻድ ንቦሮ ብጣዕሚ ብምህራም ይቐትሎ። ምስ ቀተሎ እውን ንመሓዙኡ ኳርቴዝ ደው ኢሉ ነቲ ሬሳ ብሓንሳብ ንኽወስድዎ ይዛረቦ። መሓዙኡ ኳርቴዝ እውን ንካርሎስ ስለ ዝጸልኦ ራፉ ንዕኡ እንድሕር ዝቐትሎ ኮይኑ ኩሉ ሻዕ ጎኑ ከም ዝኸውን ቃል ይኣትወሉ። እዚ ከምዚ ኢሉ እንከሎ ካርሎስ ቦሮ ስለ ዝጠፍአ ብጣዕሚ ተጨኒቑ። ናብ ራፉ እውን ብምኻድ ናበይ ከም ዝኣተወ ይሓቶ። ራፉ ድማ ናይ ቦሮ ሓው ተኣሲሩ ከም ዘሎን ቦሮ እውን ነቲ ሰሊ ሒዙ ከም ዝጠፍአን ይዛረቦ። ካርሎስ ድማ ብጣዕሚ ስለ ዝተቆጣዐ ናብቲ ክልቲኦም ኣሕዋት ዝርከብሉ ቦታ ኩሉ እናኸደ እናደልዮም እዩ። እዚ ከምዚ ኢሉ እንከሎ ኳርቴዝ ምስ ራፉ በቲ ስምምዖ መሰረት ንካርሎስ ንምቕታል እናተዳለወ እዮም። ራፉ ድማ ዘለውሉ ቦታ ብምልክት ናብ ኳርቴዝ ይልኸሉ። ራፉ ተኣሲሩ እዩ ንዝበሎ ናይ ቦሮ ሓው ንካርሎስ ይድውለሉ። ካርሎስ ድማ ኣብቲ ሰዓት ራፉ እናታለሎ ከም ዘሎን ዋላ ሓደ ሰሊ ከም ዘይሰረቆን ይፈልጥ።
ራፉውን ኣብ ጸገም ከም ዘሎ ስለ ዝፈለጠ ብቁልጥፍነት ሞተር ሒዙ ካብ ካርሎስ ይሃድም። ካርሎስ እውን ራፉ ብማኪና ይኽተሎ። ኣብቲ ካምፓኒ ውሽጢ እውን መንገዲ ይዓጽወሉ እሞ ራፉ ንኽወድቕ ይገብሮ። ንራፉ ከዓ ናብቲ ናይ ድሕሪት ኮፎኑ ብምእታው ጉዕዝኡ ይጅምር። ራፉ እውን ስልኩ ሒዙ ስለ ዝነበረ ናብ እኒ ኳርቴስ ቴክስት ይሰደሎ። ካርሎስ ከዓ እቲ ዝገንሖ ዝነበረ ማኪና ብኻልእ ዓብይ ማኪና ብቐሊሉ ይጋጮ። ኳርቴዝ እውን ካብቲ ማኪና ውሽጢ ይወጽእ እሞ ናብ ካርሎስ ብዙሕ ግዜ ብምትኳስ ይቐትሎ። ንራፉ ከዓ ካብቲ ኮፎኑ ውሽጢ ኣውፂኦም ናብቲ ናሃቶም ማኪና ይወስድዎ። ሬጂና ከዓ ንራፉ ብጣዕሚ ስለ ዝፈትወቶ ክሳብ ሕጂ ካልእ ሰብ ኣይቆጸረትን። ዋላ እኳ ራፉ ተዘይተወዳደረን ተዘይኣሰነፈን ኣብዚ ሕጂ ኣብ ናይ ሬጂና ካምፓኒ ሞተር ተወዳዳሪ ኮይኑ እዩ። እዚ ከምዚ ኢሉ እንከሎ እቶም ፖሊሳት ራፉ መደንዘዝ ሓሽሽ ከም ዘዘዋውር ፈሊጦም እዮም። ንራፉ እውን ድሕሪ ናብ ናይ ፖሊስ ጣብያ ምውሳዶም ኣብቲ ፎቶ ዝርከብ ምስሊ ናሃቱ ምዃኑ ኣረጋጊጾም እዮም። ኮይኑ ግን እቶም ፖሊሳት ራፉ ኣብዚ ሕጂ ሰዓት ንኽእሰር ኣይደልዩን። ጽቡቕ ዝኾነ ሞተር ናይ ምዝዋር ክእለት እውን ስለ ዘለዎ በዚ ክእለቱ እቶም ፖሊሳት ኣብ ሓደ ተልእኾ ምስኦም ንኽሰርሕ ይሓትዎ። ራፉ እውን በቲ ሓሳቦም ተሰማሚዑ ናብ ተልእኾ ይኣትው። እቲ ፊልም ኣብዚ እዩ ዝውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።